ከመይ ትውዕሉ ተኸታተልቲ መደባት መቓልሕ ስፖርት? ንሎሚ ሰሉስ 21 ሚያዝያ ሓፈሻዊ ትሕዝቶ ዕለታዊ ዜናታት ስፖርት ሒዝና ተቐሪብና ኣለና። ምክትታልኩም ብኣኽብሮት ንዕድም። እንግሊዛዊት ክለብ ሊቨርፑል ንኣሰልጣኒ ኣርነ ስሎት ንዝመጽእ ወቕቲ ኣብ ስልጣኑ ከም ተጽንሖ ጋዜጣ ስካይ ስፖርት ቅድሚ ገለ ሰዓታት ኣረጋጊጻ። ሊቨርፑል ኣብዚ ወቕቲ ካብቲ ዝሓለፈ ዓመት ዝነበራ ብቕዓት ብምድካማን ንዋንጫ ፕሪምየር ሊግ ክትወዳደር ዘይምኽኣላን ንስሎት ኣብ ዓቢ ጸቕጢ ኣትይዎ ጸኒሑ እዩ። እዛ ጋንታ ኣብዚ እዋን ዋላ እኳ ኣብ ሓምሻይ ደረጃ እትሃሉ፣ ካብ ቸልሲ ብ7 ነጥቢ ርሒቓ ንቻምፒየንስ ሊግ ኣውሮጳ ክትሓልፍ ዝለዓለ ዕድል ስለ ዘለዋ፣ ኣሰልጣኒ ኣርነ ስሎት ስልጣኑ ከም ዝዕቅብ ገይርዎ ኣሎ። እቲ ኣብ ልዕሊ ክለብ ኤቨርተን ኣብ መወዳእታ ሰዓት ብድራማቲካዊ ፍጻመ ዝተመዝገበ ዓወት ድማ ነቲ ዕድላት ኣዕብይዎ እዩ። ንኣሰልጣኒ ኣርነ ስሎት ኣብ ዝመጽእ ወቕቲ ናብ ቻምፒየንስ ሊግ ኣውሮጳ ምሕላፍ ጥራሕ እኹል ስለ ዘይከውንን፣ ሊቨርፑል ድማ ኣብ ዝመጽእ ወቕቲ ንዋንጫ ክትወዳደር ስለ እትደሊ፣ ኣብ ክረምቲ ዓቢ ናይ ተጻወቲ ምስግጋር ክካየድ ይኽእል እዩ። ሊቨርፑል ንስሎት ክጸንሕ ዕድል ሂባቶ ኣላ፣ ግናኸ ኣብ ዝመጽእ ወቕቲ ካብኡ ትጽቢት ዝግበረሉ ዓወት እንተዘይኣምጺኡ፣ መጻኢኡ ሕቶ ምልክት ከጋጥሞ ምዃኑ ክሰሓት የብሉን። ማንቸስተር ዩናይትድ ናብ ቻምፒየንስ ሊግ ኣውሮጳ ከም ዝሓለፈት ምስ ኣረጋገጸት፣ ንማይክል ካሪክ ብቀዋሚ ኣሰልጣኒኣ ክትገብሮ ኣለዋ ይብል ናይ ቀደም ተፈታዊ ተጻዋታይ እታ ክለብ ዝነበረ ጋሪ ፕሊስተር። ማንቸስተር ዩናይትድ ኣብ ስታንፎርድ ብሪጅ ንቸልሲ ድሕሪ ምስዓራ፣ ካብተን ሓሙሽተ ክለባት ሓንቲ ከም ዝኾነት ዳርጋ ኣረጋጊጻ እያ። እዚ ድማ ኣሰልጣኒ ማይክል ካሪክ ኣብ ወርሒ ጥሪ ካብ ሩበን ኣሞሪም ስልጣን ምስ ተረከበ ዝነበሮ ቀዳማይ ዕላማ እዩ። ፓሊስተር፣ ሰር ኣሌክስ ፈርጉሰን ቅድሚ 13 ዓመት ካብ ስልጣን ምስ ወጸ፣ ብዙሓት ኣሰልጠንቲ ምፍሻሎም ጠቒሱ፣ ንካሪክ ኣብ ቦትኡ ዘይምቕማጥ ዓቢ ጌጋ ክኸውን እዩ ይብል። እቲ ተኸላኸላይ ዩናይትድን ሃገራዊት ጋንታ እንግሊዝን ነበር ኣስዒቡ ከም ዝገለጾ፣ ዩናይትድ ካልኦት ኣማራጺታት እንተ ደኣ ጠሚታን ውሳነ ክሳብ መወዳእታ ወቕቲ እንተ ደኣ ደንጉያትሉን፣ ኣብ መንጎ ተጻወትቲ ዘይምርግጋእ ክፈጥር ምዃኑን፣ ከምኡ ድማ ካሪክ ካልእ መደብ ከማዕዱ ከም ዝኽእል ተዛሪቡ። ብዘይካዚ እውን ፓሊስተር እንታይ ከም ዝኸውን ንምግማት ዘጸግም እዩ። ኣብ ዝሓለፈ ግዜያት ገለ ጌጋታት ተሰሪሖም እዮም። ሕጂ ማይክል ካሪክ ናብ ቻምፒየንስ ሊግ ኣውሮጳ ኣሕሊፍዋ፣ እቲ ስራሕ እንተዘይተዋሂብዎ፣ እዚ ትኽክል ዘይኮነ ዓቢ ጌጋ ክኸውን እዩ ክብል ገሊጹ። ኣብ ዜናታት ክለብ ዩናይትድ እንከለና፣ እንግሊዛዊ ትስፉው ተጻዋታይ ኮቢ ማይኑ ኣብ ማንቸስተር ዩናይትድ ክጸንሕ ተሰማሚዑ። እቲ ካብ ኣካዳሚ ዩናይትድ ዝወጸ ተስፋ ተነቢሩሉ ዘሎ ተጻዋታይ ኮቢ ማይኑ ንተወሳኺ 5 ዓመታት ኣብ ዩናይትድ ክጸንሕ ዘኽእሎ ብቓል ተሰማሚዑ። ኣብ ትሕቲ ኣሰልጣኒ ማይክል ካሪክ ኣገዳሲ ተጻዋታይ ዘሎ ኮቢ ማይኑ፣ እቲ ኣብ ሰሙን ዝወሃቦ ዝነበረ 25,000 ፓውንድ ናብ 150,000 ፓውንድ ከም ዝዓቢ ይንገር። ማንቸስተር ዩናይትድ ድማ እዚ ሒዝናዮ ዘለና ዓመተ ስፖርት ከይተዛዘመ እንከሎ ነቲ ስምምዕ ብወግዒ ኣፍልጦ ክትቦ ትጽቢት ይግበረላ። እዚ ውሳነ እዚ ኣብ ግዜ ኣሰልጣኒ ሩበን ኣሞሪም ተፈጢሩ ዝነበረ ናይ ምኻድ ወረታት ብምሉእ ዘብቅዕ ምዃኑ ጋዜጣ ስካይ ስፖርት ጸብጺባ። ኣርሰናል ቡካዮ ሳካ ከምኡ ከኣ ጁልያን ቲምበር ኣብዚ ቀረባ እዋን ናብ ሜዳ ክምለስዋ ተስፋ ከም ዘለዋ ተገሊጹ። ክልቲኦም ተጻወቲ ዝሓለፈ ጸወታት ዝበኸሩ ተጻወቲ ክኾኑ እንከለዉ፣ ሕጂ ግን ናብ ልምምድ ተመሊሶም ከም ዘለውን ኣብ መወዳእታ ንሚኬል ኣርቴታ ሓያል ደገፍ ክኸውን እዩ። ቡካዮ ሳካ በቲ ዘለዎ ናይ ጅማት ጸገም ንገለ ጸወታት በኺሩ ኣሕሊፉ እኳ እንተነበረ፣ ሕጂ ግን ሪካቨር ገይሩ ምህላው እዩ ዝንገር። ጁልያን ቲምበር ብወገኑ ካብቲ ኣቐዲሙ ዝወረዶ ናይ እግሪ ማህረምቲ ከም ዝሓወየን ኣብ ቀረባ መዓልታት ድማ ናብታ ጋንታ ክጽንበር ትጽቢት ይግበረሉ። ቀጻሊ ጸወታ ምስ ኒውካስትል ናይ ምስታፍ ተኽእሎ ከም ዘሎ ዝሓበረ እቲ ዜና፣ ይኹን እምበር ብቐጥታ ኣብ መጀመርያ 11 ተጻወትቲ ተሰሊፎም ክጻወቱ ድዮም ኣይጻወቱን ዝብል ውሕስነት የለን። እንተኾነ ምምላስ ክልቲኦም ተጻወትቲ ንክለብ ኣርሰናል ኣዝዩ ኣገዳሲ እዩ። ምኽንያቱ ዘይምህላዎም ኣብ ናይ ምክልኻል መስመርን ናይ መጥቃዕቲ ብቕዓትን ጽልዋ ፈጢሩ ጸኒሑ እዩ። ካልእ ዜና ምስ ንሰግር፣ ምኽትል ኣቦ ወንበር ክለብ ዌስትሃም ዩናይትድ ዝነበረት ካረን ብሬዲ ድሕሪ 16 ዓመታት ካብ ስልጣና ተሰናቢታ። ኣብ ለውጢ ንምግባር ትሰርሕ ዘላ ዌስትሃም ዩናይትድ፣ እታ ክለብ ብስድራ ቤት ጎልድ 25.1 ሚእታዊት ብርኪ ብደቪድ ሳሊቫን ዳንኤል ክሬቲስክን ክትውነን እያ። ዌስትሃም ኣብዚ እዋን እዚ ናብ ታሕተዋይ ዲቪዥን ከይትምለስ ኣብ ሓደገኛ ደረጃ ክትህሉ እንከላ፣ ብተወሳኺ ኣብ ዝሓለፈ ዓመት ኣስታት 104.2 ሚልዮን ፓውንድ ክሳራ ኣጋጢምዋ ብምንባሩ ኣብ ክራማት ገለ ኣገደስቲ ተጻወትቲ ክትሸይጥ ትኽእል እያ። ምስ ምኽትል ኣቦ ወንበር ዝነበረት ብሬዲ ተተሓሒዞም ካልኦት ሰበ ስልጣን እታ ክለብ እውን ካብ ስልጣኖም ክለቁ እዮም። ካብ ነዊሕ እዋን ዝጸንሐ ምሕደራ ናብ ሓድሽ ምዕራፍ ትሰጋገር ዘላ ዌስትሃም፣ ደገፍቲ እታ ክለብ ድማ ነቲ ኣብ ዝሓለፈ ዓመታት ዝነበረ ምሕደራ ብምቅዋም ለውጢ ክመጽእ ጸቕጢ ክገብሩ ጸኒሖም እዮም። እስፓኛዊ ኣከፋፋሊ ማእከል ሜዳ እንግሊዛዊት ክለብ ማንቸስተር ሲቲ ሮድሪ ኣብ ዝሓለፈ ምስ ኣርሰናል ኣብ ዝነበረ ጸወታ ዘጋጠሞ ማህረምቲ ስዒቡ ንጽባሕ ረቡዕ ምስ በርንሊ ኣብ ዝህሉ ጸወታ ከም ዘይርከብ ፔፕ ጓርዲዮላ ሓቢሩ። ኣብቲ ቀጺሉ ዝካየድ ፍርቂ ፍጻሜ FA ካፕ እውን ምስታፉ ዘጠራጥር ምዃኑ ፔፕ ጓርዲዮላ ሓቢሩ ኣሎ። ብዘይካዚ እውን ፖርቹጋላዊ ተኸላኻላይ እታ ጋንታ ሩበን ዲያዝ እውን ኣንጻር በርንሊ ኣብ ዝካየድ ብተመሳሳሊ ካብ ሜዳ ወጻኢ ምዃኑ እቲ እስፓኛዊ ኣሰልጣኒ ኣፍሊጡ ኣሎ። ብኣንጻር ናይዚ እንግሊዛዊ ተኸላኻላይ ጆን ስቶንስ ድሕሪ ናይ ሓደ ወርሒ ብኩራት ናብ ልምምድ ተመሊሱ ምህላው ይፍለጥ። ማንቸስተር ሲቲ ዋንጫ ፕሪምየር ሊግ ንምዕዋት ኣብ ትገብሮ ዘላ ቃልሲ ብዘይ ሮድርን ዲያዝን ክትጻወት ምግዳዳ ንዓቕሚ እታ ጋንታ ክፍትን ይኽእል እዩ። እንተኾነ ኣብቲ ጽባሕ ዝካየድ ጸወታ ዘይምህላዎም ነታ ጋንታ ጽልዋ ክፈጥረላ ትጽቢት የለን። ናይ ቀደም ኣሰልጣኒ ክለብ ኣርሰናል ነበር ኣርሰን ቨንገር ኣርሰናል ዋንጫ ፕሪምየር ሊግ ከም ተልዕል ገሊጹ። ን22 ዓመታት ንኣርሰናል ዝዓለመ ኣርሰን ቨንገር ከም ዝገለጾ፣ ማንቸስተር ሲቲ ሓያል ተወዳዳሪት ጋንታ እኳ እንተኾነት፣ ክሳብ መወዳእታ ነጥቢ ከየጥፈአት ክትጓዓዝ ከም ዘይትኽእልን ኣብ ሓደ ቦታ ጌጋ ከም ትገብርን ፍንጪ ኣቕሪቡ። ስለዚ ኣርሰናል እቶም ዝተረፍዋ ሓሙሽተ ግጥማት ብጥንቃቐ እንተ ደኣ ተጻዊታ፣ ከምኡ ድማ ናብቲ ናይ ቀደም ብቕዓታ ብቕልጡፍ እንተ ደኣ ተመሊሳ፣ ዋንጫ እቲ ሊግ ንምዕዋት ዓቢ ዕድል ከም ዘለዋን እቲ ኣሰልጣኒ ነበር ሕጂ ሓላፊ ምዕባለ ኩዕሶ እግሪ ኮይኑ ዝሰርሕ ዘሎ ቨንገር ኣመልኪቱ። እቲ ፈረንሳዊ ኣሰልጣኒ ነበር ኣብ ሰሜን ለንደን ኣብ ዝጸንሓሉ 22 ዓመታት ሰለስተ ዋንጫ ፕሪምየር ሊግ ዓዲ እንግሊዝ ከም ዝዓተረ ኣይርሳዕን። ናይ መወዳእታ ዜና። ድሕሪ እቲ ክለብ ኤቨርተን ተጻዋታያ ጀራርድ ብሬንዝዋይት ክሳብ መወዳእታ ወቕቲ ካብ ሜዳ ወጻኢ ከም ዝኾን ምግላጻ፣ ሕጂ ድማ ኖቲንግሃም ፎረስት ካሉም ሁድሰን ኦደይ ኣብ የማናይ እግሩ መጥባሕቲ ከም ዝተገብረሉ ሓቢራ። እዚ ማለት ኣብዚ ዘሎ ጸወታት ናይዚ ወቕቲ ናብ ሜዳ ክምለስ ኣይክእልን እዩ። በዚ ድማ ኣብቲ ናይ መወዳእታ ናይ ፕሪምየር ሊግ ጸወታትን ከምኡ ድማ ኣብ ፍርቂ ፍጻሜ ዩሮፓ ሊግን እንተበቒዓ ድማ ኣብ ፍጻሜ ክበኩር እዩ። ካለም ሁድሰን ኦደይ ዝሓለፈ ሓሙስ ኣብቲ ምስ ፖርቶ ዘካየድናዮ ናይ ዩሮፓ ሊግ ናይ ርብዒ ፍጻሜ ጸወታ ኣብ የማናይ እግሩ ማህሰይቲ ከም ዝወረዶ ክትረጋገጽ ትፈቱ ክትብል እታ ክለብ ኣብ መግለጺ ኣስፊራ። ድሕሪ ተወሳኺ ምኽሪ ክኢላታት፣ እቲ ናይ ክንፊ ተጻዋታይ ሎሚ መጥባሕቲ ሕክምና ተገይሩሉ ዝመጽእ ናይ ክረምቲ ምሕዝነታዊ ግጥማት ክምለስ ተስፋ ኣሎ ክትብል እውን ኣረጋጊጻ ኣላ። ስለ ምክትታልኩም ነመስግን። ሕጂ ዝበልናዮ መደባት ስፖርት ነዞም ክንከታተሎም ዝጸናሕና ምስሉ ነይሮም። ኣብ ዝቕጽል መደብ ብኻልእ ትሕዝቶ ክሳብ ንራኸብ ሰላም ወሰናይ ንኹልና።